ተዘረበሉ ይቦም ኣብ ከቢድ ጸገም ወዲቐ ኣለኹ። ዘይሓሰብካ ኣይትርከብ ክበሃል ከምዚ ከመይ ዘጋጠመ ዘጋጥም እዩ። ምስላ ቦታትና ባይታ ኣይወድቕን እዩ ክበሃል ሓቂ እዩ። ነፍሲ ወከፍ ነገር መበገሲ ኣለዎ። ማዕረ ክንደይ ለባማት ምንባሮም ድማ ዘነጽረልካ። ተዛረበለይ እባ ይብለኒ ሓደ ዝፈትዎ ዓርከይ። እንታይ ተዛረበለይ ማለት ይብሎ ነገሩ ስለ ዘይበርሓለይ። ተዛረበለይ ዳ ተዛረበለይ እምበር ካልእ ደኣ እንታይ ትርጉም ከይህልዎ። እሞ ንመን እየ ክዛረበልካ ምስ በልኩዎም ኣጋጣሚ ዝተላለኻ ሰብ ኣላ። ጌሽካ ቀኒኻ እምበር ቀደም መላለኹኻ። ንሱ ገዲፍና ሕጂ ፈትያ ኣለኹ። ምፍታው ጥራሕ ዘይኮነስ ኣፍቂራ ከማን። ድፍረት ስለ ዝሰኣንኩ ግዳ ክትነግረለይ መቸም ዝፈትወካ ዓርከይ ምዃንካ ትፈልጥ ኢኻ ይብለኒ። ኣይ ሰሙን ሳልስቲ ኣፍቂረ ምባሉ እንዳገረመኒ። በቃ ኣብ ወርሒ ዘይመልአ ግዜ ብፍቕሪ ተጣፊርካ ጸኒሕካኒ። እዚ ደኣ እንታይ ጸገም ኣሎ? ንዓርከይ ዘይከውን ዶ? ህይወተይ ከማን ምሓለፍኩልካ። ጥራይ ብኸመይ ከም ዝረኽባ ንገረኒ ኢለዮ። በቲ ሓደ ከመይ ዝኣመሰለት ጓል ከም ዝኾነት ክፈልጥ እንዳተሓንጠኹ፣ በቲ ካልእ ከኣ ጉዳይ ከስልጥ ብምሕሳብ እዩ። ዝድለ ሓበሬታ ሂቡ መሪቑ ኣፋንውኒ። ምርቓ ዘይኮነ ግና መርገም ኮይኑኒ። ዓብዪ ሓጢኣት እየ ተሸኪመ መጺአ። ሽዑ ንሽዑ ንዓርከይ ዝጠለምኩ ኮይኑ ተሰምዓኒ። ድቡለይ ወሪዱኒ። ከምዚ ከማይስ ንዋላ ሓደ ሰብ ኣይምነየሉን። ዕርክነትና ፋሕ ብትን ክኣትዎ ንዕለቱ ተፈለጠኒ። ኲናት ክእውጅ ምዃነይ ነብሰይ ነገረኒ። ልበይ ፍርሓት ፍርሓት በሎ። ሓቂ ዝዓርከይ ኣብ ወርሒ ዘይመልእ ግዜ ኣፍቂረ ክብል ናተይ ሞ ዝገደደ ብቕጽበት እዩ። ክሪኣን ገለ ነገር ንልበይ ክወግኦን ሓደ ኮይኑ ሽኸም ሕቶ ፍቕሪ ከፈኩስ ኢለ ከቢድ ጽዕነት ተጻዒነ ተመሊሰ። ገለ ዘፍዝዝ ነገር ክሕሉ ኣይተርፍን። ክዘራረባ ከማን ኣይከኣልኩን። ወረ ኣብ ጥቓ በይን ዓቕሚ ክሪኣን ከብደይ ክገላበጥ ሓደ ኮይኑ ፈዚዘ ከለኹ ብእምኒ ገይሮም እንተዝፈግኡኒ ከማን ኣይምሰማዕኩን። የጋንን ኣይኮንኩን ዘለኹ። ብዘይ ቀልዓለም ተሰሊበ በታ ዝመጻእክዋ ሰላሕ ኢለ ተመለስኩ። ኣብ ሓደ ጽሙም ቦታ ከይደ ምስ ነብሰይ ዘተኹ። ካብ ዝኽሪ ኣእምሮይ ብሕጹጽ ከውጽኣ ተቐላጠፍኩ። ኣበይ እሞ ልበይ ኣግድኣኒ ኣይከኣልኩን። ጓል ገለ ነገር ክሕሉ ኣይተርፍን እዩ። ኣነ እውን ሓደ ተዛረበለይ ኢለ እንተዝልእኽ ልክዕ ከምዚ ከማይ ምስ ኮነ ማይን ጸባን ዝነበረ ኣዕሩኽ ሓውን ሓሰን ክንኮን ተፈለጠኒ። ዕርክነትና ሰብ ዘዛርብን ዘቕንእን እዩ። ኣብ ሓጎሰይ ኮነ ሓዘነይ ኣብ ጎነይ ኣሎ። ኣነ እውን ከምኡ ብጣዕሚ ኢና ንፋቶ፣ መጠን ድማ ንተሓላለ። ግና እዛ ጓል ኩሉ ነገር ክትዝርጎ እያ መስለኒ ኢለ ተጨነኩ። ዓርከይ ስለ ዝደንገኹ ኣብ ከቢድ ወጥሪ ከለኹ ደወለ። ግና ናይ ቀጠልያ ምልክት ኣጻብዕቲ በይኑ ይጽቀጣ። ጸዊዓ ጸዊዓ ተዓጽወት። እንታይ ደኣ ክብል መልእክቲ ሰደደ። ኣንቢበ ስቕ በልኩ። ክዛረበሉ ድየ ንነብሰይ ክዛረባ፣ ክሓተሉ ድየ ንነብሰይ ክሓታ፣ ምስ ዕድለይ ኣማረርኩ፣ ንነብሰይ ደጋጊመ ወቐስኩ። ውሽጠይ ግና ሓወጸኒ፣ ከይትሓልፈካ ልብኻ ከይተድሚ፣ ቅድም ነብስኻ ኢኻ ትነብር እንዳበለ ረበሸኒ። ምስ ሕልናይ ምጉት ሓዝኩ፣ ተቃለስኩ። መወዳእቱ ግዳ ተሳዒረ ክውንና ደምደምኩ። ናብ ዓርከይ ኣቢለ ግደፋ ኣይትኮነካን እዮም። ከመይ ዓይነት ሰብ ኢኻ ተላሊኻ? ሓንቲ ስዲ እያ። ነዚኣ ንዓኻ ኣይምነየልካን እዩ። እዋእ ቴሌፎን መዓት እዩ ካብ ኣወዳት ዝድውለላ። ከፋንዋ ኢለ ምስ ተበገስኩ ኣብ ነፍሲ ወከፍ ኣንጎል እያ ብኣወዳት ደው ትብል። ብኸምኡ ከይደንጉየካ። ብቕጽበት እየ ተሰልቢጠ ነብሰይ ከማን እዩ ገሪሙኒ። ኣመና ስሱዕ ምዃኑ ሽዑ እየ ፈሊጠ። ዓርከይ ተወሓጠሉ። እሞ ናተይ ጉዳይ እንታይ ጌርካ? ሓቲትካሉ ድዩ? ምስ በለኒ ኣብኡ ከማን ዘይብጽሐትኒ። ምሳይ ድያ ክትዛረብ ዋላስ ምስቶም ዝድውሉላ? መን ምዃኑ ኣላልየ ዘረባ ኣብ ዝጀመርኩሉ ደወል እዩ። ምስ መረረኒ በቃ ንዓ ንውጻእ ኢለ ካብቲ ካፌ ሒዘያ ወጺአ። ኣብ መንገዲ ኸኣ ከምቲ ክብለካ ዝጸናሕኩ እዩ። ደሓን ካልእ መዓልቲ ግድን ክዛረብ ኢለ ደፊነዮ ንገዛ። ካብታ መዓልቲ ን ዓርከይ ዝኾነ ትኹን ጥራይ ንገረለይ ስለ ዝበለኒ የስልጥ ኣለኹ ኢለ ቅጫይ ዘብስል ነይረ። ዓርከይ ጥዑምን ጥዑይ ሰብ ኩሉ ዘየለ ምስሊ ኣብ ኣእምሮኣ እንዳፈጠርኩ ብዝተኻእለኒ መጠን ናተይ ጽቡቕ እንዳረኣኹ መልሓሰይ ከኣ ነዋሕ እንደ ኣብ ትሕቲ ቁጽጽረይ ከእትዋ ቀረብኩ። እዚ ኩሉ እናኾነ ዓርከይ ብትዕግስቲ ይጽበ ነበረ። ዓርከይ ዝኸፈቶ መንገዲ ኣነ ከም ድሌተይ ክጎየሉ ጀመርኩ። ጉያይ ግና ወርቂ መዳልያ ንምሽላም እዩ። ካብ ወርቂ ከማን ዝኸበረት ጓል እያ። ንዓ ዘቀንኣ ኣብዛ ዓለም ዝህሉን ኣይመስለንን። ስለ ዘፍቀርክዋ ድየ እንድዒ መቸም ፍልይቲ ፍጥረት እያ። ሸራሽር ልባ ኣሸፈትኩ። ሙሉእ ኣድሕባእ ክትሕበን ጀመረት። ሽም ዓርከይ ኣብ ዘልዓልኩሉ ረስዓዮ እንዶ ክትብል ጀመረት። ዘይከምዚኣ እንታይ ደልየ እንዳበልኩ ከበሮ ደቕሰቕኩ፣ ዳስ ሓጎስ ተኺለ፣ በይነይ ኣኩደድኩ፣ ዕርክነትና ማይ ጀላሕክዎ፣ ኣጸቢቑ ድማ ተቓጠነ። ልበይ ሂበያ ልባ ሃበትኒ፣ ከም ማስሽ ተጣበቕና፣ ጽቡቕ ጌርና ድማ ተወሓድና። ምስኪና ዓርከይ ግዲ ሕመቕ ረኣይልዎ፣ መወዳእትኡስ ኣብ ጎደና ኢድ ንኢድ ተታሒዝና ከለና ጎፍ ተባሃሃልና። ኣይነደይ ዝበለ ዝመስል ኣፉ ሒዙ ደሪቑ ተረፈ። ውሽጠይ እኳ ናይ በደል ስምዒት እንተተሰምዑ ግዲ ፍቕራ ኣብሊልዎ ኮይኑ ብዙሕ ዕጥጥ ኣይበለን፣ ኣይተዛረበን። ኢዳ ንሰላምታ ሰደደትሉ። ኣይ ኢዱ ኣብ ኣፉ ገይሩ እንዲ ግዲ ብደው ነቒጹ ዘሎ በየን ሰላም ክብላ። ሕርቃኑ ኣብ ገጹ ከንብብ ኣይተጸገምኩን። ብዝረኸቦ ፈጋዕ እንተዘብለኒ ኣይምጸልአን። ዓይኑ ናባይ ለኣኸ። ኢዱ ኣብ ክሳደይ ኣሊቡ ካብዚ ዓለም ክፈልየኒ ኣይምጸልአን። ናይ ሕርቃን ረስኒ ዛሕሊ ከሎ ክንሱ ነቲ ከባቢ ሓዊ ዘርኣሉ ግና ኢድ ንኢድ ከሮ ተባሂልና መሊስና ተታሒዝና ኣለና። ኣብ ክንዲ ኢዱ ኢደይ ዘሎ ሰሓቕ እዩ ዝስሕቆ ዘለኹ። ሓጎስ ብህይወት ከሎ መንጠልኩ። እንዳርአ ሰምዐ ጠለምኩ። ሽዑ ዝተበራበረ እዩ ዝመስል። ነቲ ፍቕሪ ዘስተማቕር ዝነበረ ኣእዳውና በቲ ናይ ሕርቃን ረስኑ ጥሒስዎ ምስ ሓለፈ ተፈላለና እሞ ንድሕሪት ክልቴና ገጽና ተጠዊና ክንዕዘቦ ጀመርና። ከም ተዋጋኢት ላም ንቕድሚኡ ዝጠኒ ነይሩ። ሕርቃኑ ናብ ኣፈ ሞት ከይወስዶ ፈራሕኩ። ዝረግጾ ይፈልጥ ኣይነበረን። እንታይ ደኣ በለት ድሮ ኣፍቃሪተይ ኮይና ዘላ ጓል። እንታይ ደኣ ዶ በልኪ በልኩ ብውሽጠይ። ይትረፈኪ ዝብል መልሲ እውን ባዕለይ ንባዕለይ ኣብ ውሽጠይ ሃብክዎም። ኣብ ቅድሚ ዓይነይ ክሳብ ዝስወር ብዓይነይ ኣፋነኽዎ። ክሳብ ሽዑ ዋላ ሓደ ኣይኮነን። ኣንጎሎ ምስ ተጠውየ ግና እዝጊሄር ዋንኡ በልኩ። ካብቲ ዝፈራሕክዎ ግና የውጻእኩ። ጠኒኑ ብሓሰሰ ለባም ክኸይድ ምስ ቅድሚኡ ዝነበረ ናይ ልቺ ፓሎ ተጋጭዩ ግንባሩ ተፈግአ። ብዙሕ ደም ፈሲስዎ ሆስፒታል ኣትዩ ክሳብ ኣብ ኣዝዩ ሓደገኛ ኩነታት በጽሐ። ካብ ኩሉ ንዓይ ክርአ ከሎ ሕማሙ እንዳወሰኸ እግረይ ኣሕጸርኩ። ግዲ ናይ ኣንጻር ኮይኑ በቲ ሓደ ወገን ድማ ኣፍቃሪት ኣመና ተፍቅር ነበረት። ኣነ እውን ከምኡ ብጣዕሚ ተሓሊለ በቃ ድልይ ዝብል ግን ብኻልእ መንገዲ ረኺበ እንተዝኾን ሙሉእ ሓጎስ ምስ ኮነ ነይሩ። ድሕሪ 3 ወርሒ ካብ ሕክምና ወጸ። ነዛ ክርእየኒ ጸሊኡኒ፣ ሕማቕ ነገሩ ድማ ደቂ ገዛውቲ ኢና። ፈትዩ ከይፈተወ ክሳብ ኣብታ ገዛውቲ ዘለኹ ክርእየኒ እዩ። ንዓይ ክርኢ ብገለ ጌርካ ፈጋእ ኣብሎ ዝብል ስምዒት ይወሮ ከም ዝነበረ ኣይሰሓትኩን። ድሕሪ ክንደይ ግና ካብታ ናይ ገዛውትና እምርቲ ድኳን ክወጽእ ከሎ ጎፍ ንጎፍ ተባሃሃልና። ከም ቀደምና እንተዝኸውን ስቦም ዘሎ ሰሓቕ ጸወታ ጨርቂ ኣምበሎ እዩ። ካብ ንረጋገጽ ብዙሕ ኢና ጌርና፣ ሕጂ እውን ተረጋጊጽና ሓለፍና እሞ ንሱ ግና ጸውዓኒ። ንድሕሪት ገጸይ ተጠውየ ኣርከብክዎ። በቃ ኣሚነ ሰዲደካስ ክትጻወተለይ፣ እዚ እምነትካ፣ እዚ ትርጉም ዕርክነት። ብዝኾነ ኣመና ከም ተፍቅረካ ከም ትፋቐሩ በጺሐ ኣለኹ። እንቋዕ ሓጎሰካ። ካልእ እንደ ዝግብኣካ ነይሩ ግና ንዕርክነትና ንዓ ንኽልቴኹም ብሓንሳእ ክኸስር ኣይደልን እየ። እንቋዕ ከማን ካልእ ሰብ ኣይወሰዳ፣ ዘይክልቴና ሓደ ኢና። ከም ግብርኻስ እባ ካልእ ዝግብኣካ እንተነበረ ግን ምእንቲ ዝሓለፈ ፍቕርና ክብል ኩሉ ገዲፈ ኣለኹ። ከም ቀደምና ንኹን። ምናልባት ፈጣሪ ብመንገደይ ገይሩ ከራኽበኩም ደልዩ ይኸውን። ዋላ እኳ ዝተጓዓዝካዮ መንገዲ ጽቡቕ እንተዘይነበረ እንቋዕ ግና ሰለጠካ። ፍቕርኹም ንሓዋሩ ይጽናዕ። ኣብ ቁም ነገር ብጽሑ። ኣጆኻ ዓርኪ ርእስኻ በዓለይ። ዕርክነትና እውን ከም ቀደሙ ክቕጽል እዩ። ሓደ ዛንታ ናይ ህይወተይ ገይረ ክቖጽሮ እየ። ምናልባት እውን ካልእ ካብዚኣ ዝሓሸት ሰብ ይረክብ ይኸውን። ስለዚ ኣይትሰከፍ ዓረደይ ኢሉ ሓቒፉ ካባይ ኣብ ዝተፈለየሉ ግዜ ንዓይ ክርኢ ምስ ሓንቲ ጓል ተጋጭዩ ፋሕ ዘበለላ መጽሓፍታ ከተዓራሪ ከሎ ምሕረት ስለ ዝገበረለይ እንዳተሓጎስኩ ናብቲ ድኳን ውሽጢ ገጸይ ደኣ በልኩ። ግና ብይቕሬትኡ ዝያዳ ቀጺዑኒ።